ናህና ሚድያ ንነዊሕ ስለ ዝፀናሕኩ ብዙሕ ናይ ሓባር ዓወት ብዝብል ሽም ዝመፀ ትካላት ኣሎ። And ንብዙሕ ሰብ በዲሉ እዩ። ሲምፕል ድኳን ንክኸፍት ሰብ ኣብዚ እታ ዝጠርቆሸት ድኳን ክገብራ 100,000 ዶላር እዩ ዘድሊ። ነቲ ተመሪቑ ስራሕ ንክደሊ ዝተበገሰ ጆርጆ ቅድሚ ብዙሕ እዋን ኣፊድካ እንተዝኸውንስ እንታይ ምመኸር? ናባይ ክትመጽእሲ ሾርትካት ክትጥቀም ኣለካ ዶ? እንታይ ምበልካ? ያ፣ መሰረታዊ ጎደሎ ማለት ዕድል ናይ ቢዝነስ ማለት እዩ። ኣይሁድ ብዙሕ ተገፊዖም፣ ባንክ እንተ ደኣ ተኸልኪሎም፣ ባዕሎም እክብ ኢሎም ባንክ ናቶም ይገብሩ። እታ ኣገዳሲት ነጥቢ ግን ሃገርካን ዓድኻን ምፍታው፣ እዚኣ ኣገዳሲት። ኮርፖሬሽን፣ ናይ ኮርፖሬሽን ፎርማት ገለ ዝሓለፈ እውን ንእሽተይ ትንክፍ ኣቢልናዮ ዝነበርና። ንሱ ኣፍልጦ ብዙሕ ይጎድሎ፣ ሶ እዛ ቁሩብ ቴረር ይሕዞ እዩ። ካብዚ ሓድሽ መድረኽ ፕሮዳክቲቪቲ ናቱ ገለ ክፋል ንኤርትራ ክምለስ ዝኽእል እዩ ጥራይ ትረብሕ። ኣደርዋይስ ፐርሰንት ድዩ ዋላ 200 300 ስለ ዝሰደደ እቲ ቁጠባ ክሳብ ክንድኡ ይረብሕ ኣሎ ኢልካ ክዛረብ ኣይትኽእልን ኢኻ። እዚ ሕጂ መኣስ እዩ ከምዞም ካልኦት ሃገራት ሲስተማት ከነጣታቱ ዝጀመረ? 10,000 ስቕ ኢሉ ድርብዮ ሰብ የለን፣ ግን 10,000 ዶላር ንክረክብ ሰብ ኣይሽገርን እዩ። 10,000 ዶላር ኣብ መበቆል ዓድኻ ግን ገዛ ክሰርሓልካ ዝኽእል ገንዘብ እዩ። ካብ ኡጋንዳ ብዙሕ ቪድዮታት ይርኢ ኣለኹ። ተስፋ ዝህብ እዩ። Not everyone can be happy። ቢዝነስ ምኽፋት ንኹሉ ዘሐጉስ ነገር ጌርና ኣይንውሰዶ። ክትንክፈካ ኣይገድፈካን እንድየ ኣነ። እሱ ንባዕሉ ይናፍቖ ስለ ዝኾንኩ ዝነበረ መደባት ሽዑ። ሕጂ ኸዓ እስኪ ቁሩብ ናብቲ፣ ምናልባት ዘይክትፈትዋ ትኽእል ኢኻ እዛ ሕቶ። ጆርጅ፣ ሃብታም ዲኻ? ኣነ እኳ ሚልዮነር እየ ዝሓስበካ። ስለምንታይ ይሓተካ ኣለኹ መስለካ? ሰባት ሲ ምስቲ ትርኢ ምሽ ዩትዩብ ጽቡቕ እዩ ዝኸፍል ገለ ይበሃል፣ ወላ እውን ካልእ፣ ምስ ትዛረቦ፣ ኢንቨስተር ኢኻ እውን ፕላስ እውን ስማርትሊ ትሰርሖ ኢለ እየ ዝኣምን። ምኽንያቱ ኩሉ መጽሓፍቲ ሳክት ኣይኮነን ዝፈልጡ ተነቢቡ ዘሎ። ልዕሊ 300,000 ሳብስክራይበር ኣለካ፣ ኣዝዩ ብዙሕ ቪዋት ኣለካ። ሰብ ከኣ ይከታተለካ እዩ። ስለዚ ሚልዮነር ኢኻ ኢለ ይኣምን ኣነ ንባዕለይ። ሃብታም ዲኻ? ሃብቲ እኳ ብዙሕ መለክዒ እንድዩ ዘለዎ ሜሪ። ሓደ ጥዕና ኣለኒ፣ ከም ትርእየኒ ጥዕና ኣለኒ። ጥዕና ስለ ዘለኒ እንድየ ዝሰርሕ። ሃብታም እየ ብጥዕና፣ ንዑ እኹል ትሩፍ ጥዕና ኣለኒ። ምኽንያቱ እቲ ስራሐይ ኩሉ ግዜ የዘኻኽረኒ እዩ፣ ቴክ ኬር ይብለኒ። ንሰባት ጥዕናኹም ሓልዉ ትብል እንድሕር ኣለኻ ጥዕናኻ ትሕሉ ኣለካ። ሶ ካልእ፣ ዋላ እኳ ብዙሕ ግዜ እንተዘይብለይ ኩሉ ግዜ ኣብ ዙርያ ስድራይ ኣለኹ። ስድራይ ኩሉ ግዜ ምሳይ ኣለዉ። ኤቭሪ ደይ፣ ዝሓለፈ 7 ዓመት 8 ዓመት ብውሕዱ ከየጋነንኩ ምስ ስድራይ እየ ዝቖርስ፣ ምስ ስድራይ እየ ዝድረር። ስለዚ these are priceless፣ priceless እዩ። እዚ ሕጂ ኣካል ናይቲ ስራሐይ ስለ ዝኾነ ውፅኢት ናይ ስራሐይ እዩ። እቲ ስራሐይ ሲ ሃብቲ ብዝተፈላለየ መንገዲ ዲኻ ትልክዖ። ብርግፅ ኣብ ፋይናንስ ኣነ ሃብታም ንክኸውን ግዴታ እዩ። Just because ስራሕ ጥራይ ዘይኮነስ ኢንቨስተር እየ ኣነ። ኢንቨስተር ድማ ባይ ዴፊኒሽን እታ ኣነ ዝኽተሎ መንገዲ እንድሕር ኸይድካ ክትህብትም ኢኻ። ናይ ቅድሚ 7 8 ዓመት ብብዝሒ እየ ዝዛረብ ነይረ፣ ጀማሪ ስለ ዝነበርኩ ንባዕለይ። So I was doing exactly ነቲ ሰብ ግበሮ ዝብሎ ዝነበርኩ። So እቲ ኣነ ኣክቲቭ ኢንካም ዘምፅኦ ዝሰርሖ ሲ ተራ ኣለዎ እዩ፣ ኣገዳስነት ኣለዎ እዩ። ግን ዝያዳ እቲ ገንዘበይ ኣምፂኣ ኣብ ከመይ የውዕሎኻ ዝፈልጥ ሰብ ስለ ዝኾንኩ፣ ሃብትስ መንገዲ ዘለዎ እዩ። It's not like rocket science ኣይኮነን። ሃብቲ መንገዲ ኣለዎ። መንገዲ ናቱ ድማ it just works። እንድሕር እታ ገረብ ተኺልካያ ዝምችእ ሓመድን ድኹዕን ተጌርካላ ቀፃሊ ማይ ተስትያ ተኾይንካ፣ come on፣ ፍረ ኣይትህብን እያ ክትብል ኣይትኽእልን። It just doesn't work። ፍረ ክህብ ናይ ግድን እዩ። ስለዚ I have a system and the system works and I work። ስለዚ ብኩሉ መለክዒ ሲ ደሓን ዝኾነ ደረጃ ኣለኒ። ግን I think ቅድሚ 3 ዓመት ገለ ኣቢለ ኣብ መንጎ ዘለኒ ቁጠባዊ ትሕዝቶን ህይወተይን ሲ ፈላልየዮ ክብል እኽእል እየ ኣነ። ቅድሚኡ ቅድሚ 3 4 ዓመት እቲ ፋይናንሻል ዝመፀኒ ወይ እውን ኣታዊታት ናይ ገለመለ ብጣዕሚ፣ ዓቢ ስድራ ስለ ዘለኒ፣ ኣቦ ስለ ዝኾንኩ፣ ኣነ ጥራይ ከኣ ስለ ዝሰርሕ ኣብዚ ገዛ፣ እቶም ካልኦት ሲ ኣይሰርሑን ማለት ኣይኮኑን፣ ግን ፋይናንሻዊ ስራሕ ኣይኮነን። ሕጂ ምስ ከምኡ ንነብሰይ ጥራይ ዘይኮንኩስ ንስድራይ እውን ስለ ዘገድሰኒ ጸቕጢ ኣለኒ እዩ። ስዊዘርላንድ is a very expensive፣ ብጣዕሚ ክቡር ሃገር ኢና ንነብር ንሕና። ማለት ኣታዊናን ወጻኢታትናን ካልኩሌት ተጌርካዮ ብዙሕ ወጻኢ ዘለና። ሕጂ ብኸምኡ መልክዕ ክትሪኦ ከለኻ እቲ ኣታዊኻ ጥራይ ኣይኮነን ዝውስኖ እቲ ህይወትካ ንኽትቅይር። ብኣታዊታትካ ጥራይ ከማን ኣብቲ ዝድለ ቁጠባዊ ዕቤት ክትበጽሕ ኣይትኽእልን ኢኻ። ግን ካብቲ ዝተርፈካ ትርፊ እንታይ ትገብሮ ኣዝዩ ኣገዳሲ እዩ። ስለዚ ኣነ ዝምህሮ ዝገብሮ እዩ፣ ዘይገብሮ ኣይምህርን እየ ኣነ። ካብ መጀመሪኡ ክጅምር ከለኹ እታ ትምህርተይ ስቶክ ማርኬት ኢንቨስት ክገብር ከለኹ I am the one መጀመርያ፣ ኢንፋክት ነቶም መጀመርያ ብሳይ ዝጀመሩ ኣብ ስዊስ ኤግዛክትሊ ከምቲ ኣነ ዝገብራ እየ ዘርእዮም ነይረ። ድሓር ግን ካብቲ ኣነ ዝጀመርኩሉ እናተቐየረ፣ እናቐለለ፣ እናሰፍሐ ስለ ዝኸደ ናብ ካልእ ፕላትፎርም፣ እቶም መጀመርያ ምሳይ ዝጀመሩ ኤግዛክትሊ ኣብቲ ኣነ ዝገብረሉን ምሳይ እዮም ዝገብሩ ክሳብ ሕጂ እውን፣ ቀረብተይን ገለን ስለ ዝነበሩ they still are doing the same. We have connections ኣለና ማለት እዩ። ሕጂ እንታይ ማለት እየ? I have a system። እቲ ሲስተም ድማ ኣነ ዝፈጠርኩ ኣይኮነን። ኣነ ጀስት ንዑ ንክነግር ኢለ ኣብ ሚድያ መፅየ። ኣነሲ ክንደይ ዓመት፣ ድሕሪ ክንደይ ዓመታት እዚ ሲስተም ዝፈሊጠ እዮ። It takes ብዙሕ ስራሕ እዩ ዘድልየካ፣ ስታክ ማርኬት ክርዳእካ፣ ኣጠቃቕሙ ክትፈልጥ፣ ኮንሰፕት ክርዳእካ ይኽእል እዩ፣ ግን ኮንሰፕት is, I mean፣ ፅቡቅ እዩ እቲ ኮንሰፕት፣ but it doesn't serve you. Like ስታንዳርድ ዲቪዬሽን ካልኩሌት ዝገብር ሰብ ክህሉ ይኽእል እዩ፣ but what is the point እንድሕር ኣብ ዴይሊ ላይፍ ናትካ ኢንተርፕሬት ዘይትገብሮ? ሕጂ ፋይናንስ ክበሃል ከሎ እዚ ስታቲስቲክስ ኢልካ መዓት ኣሎ፣ ስፕሬድ ይብልዎ፣ ከክንዲ ገለ ካልኩሌሽን ኢና ንገብር ነርና፣ but that doesn't bring ወላ ሓንቲ ኣየምፃልካን ኣብ ሪል ላይፍ ክሪኦ ከለኹ ኣነ። So ንዓይስ እቲ ሪያላይዜሽን ዝመፀኒ ድሕሪ እዩ። እዚ ኩሉ ትምህርቲ፣ እዚ ኩሉ ፔፐርስ፣ እዚ ኩሉ መፅሓፍቲ ሲ ብርኪ ናይ ሓንቲ ካምፓኒ ንክትገዝእ ከማን ዘይሕግዝ ሲ፣ እሞ ኸ ከመይ ጌርካ ከም ትገዝእ ከማን ሓንቲ ኮርስ፣ ሓንቲ ፔሪየድ ተኣኽላ ዝነበረ ትምህርቲ ሲ ሸንኮለል ከብሉኻ ይውዕሉ። ኣመይ ጥቕሚ ኣለዎ እቲ ትምህርቲ፣ እቲ ፍልጠት እንድዩ፣ ፍልጠት እዩ፣ ሪል ፍልጠት እዩ። ግን እንታይ ማለት እየ፣ ንዓይ ንጆርጆ ግን ንኮርፖሬሽንስ ከገልግለሉ እምበር ንዓይ ከገልግለኒ ብዙሕ ኣይኮነን እቲ ትምህርቲ። That's why you have to educate yourself. And then ኣነ ዝኩሉ ተማሂረ ከለኹ ዝተሸገርኩ ደኣ ተራ ሰባት ኤርትራውያን ከመይ ገይሮም እዮም ክፈልጥዎ? So ኣነ እንታይ ክገብር እየ ኢለ፣ መጀመርያ ኣነ ክገብሮ እየ፣ ውፅኢቱ ክርእዮ ኣለኒ፣ ኣካይድኡ ክርእዮ ኣለኒ። And then እቶም ንዓይ ዝኣምኑ ክሕግዞም ክፍትን እየ ኢለ። እቶም መጀመርያ ንዓይ ኣሚኖም ዝኣተዉ ክሳብ ሎም ምሳይ ዝቕፅሉ ዘለዉ ዝረብሑ እዮም። ከከም ኣተኣታትዋኻ፣ ከከም ብዝሒ ዝገበርካዮ ትረብሕ ኢኻ። But at the end of the day ዩቱብ ንበይኑ ብዙሕ ነገር ክገብረልካ ኣይክእልን እዩ። But እቲ ካልእ ዝገብሮ ሲስተምስ I have enough። ፅቡቅ ገይረ ስትረስ ክገብረላ ዝደሊ፣ ኢንካም ናትካ፣ እቲ ኣታዊ ደሞዝ ናትካ ፅቡቅ እዩ፣ ፅቡቅ ደሞዝ ክህልወካ ወይ እውን ኣታዊ ክህልወካ፣ ንሱ ግን ወሳኒ ኣይኮነን ቁጠባዊ ዕቤት ናትካ ክንምንታይ ንክኸውን እዩ። ተረዲኻኒ? ክንደይ ትእቱ ኣይኮነን፣ ክንደይ ተትርፍ እዩ። ክንደይ ተትርፍ ከማን ፍርቂ ሓቂ እያ። እቲ ዝተረፈ ኸ እንታይ ትገብሮ እዩ? ባንኪ ተቐምጦ ተለኻ ኢንፍሌሽን እዩ ዝበልዖ ዘሎ። እዚ ኣጠቓቕማ ክትመሃር ኣለካ። You need to move the next step። ኣብ ኣፍሪካ ዘሎ ሰብ ክገርመካ በሊሕ እዩ፣ ፃዕራም እዩ። ኣብ ኤውሮጳ ዘሎ they have all the privileges፣ ኩሉ እቲ ዕድላት ኣለካ። ኤውሮጳ ነዚ ሲስተም ዘይተጠቂምካ by design ክትደኪ ጥራይ ኢኻ ትኽእል። ኢንፋክት እዚ ሕጂ ኣቲናዮ ዘለና ኣሜሪካን ካናዳን that's another world። ኣብ ካናዳ and ኣሜሪካ ፋይናንስ ዘይርዳእካ ተኮይኑ I'm sorry, I'm sorry, you're gonna lose big time። ኤውሮጳ ደሓን ይኸውን ኣብኡ እቲ ሲስተም ሲ ኣለዎ እዩ፣ ንክንደይ ክቕፅል ብዘየገድስ ግን ክሳብ ሕጅስ ነይርዎ እዩ። እቲ ፔንሽንስ ገለመለ ባዕሎም ሲ ቴክ ኬር ገብርዎ ነይሮም። ኣሜሪካን ካናዳን if you are not financially literate፣ ትምህርቲ ናትካ ኣብ ፋይናንስ እኹል ተዘይኮይኑ ትህሰ ኢኻ። እዚኣ ድማ ዝበዝሑ ተምሃሮ ናተይ ኣብቲ ቅድሚት እውን ነዚ ስለ ዝፈልጡ ካናዳን ኣሜሪካን ብብዝሒ እዮም ምሳይ ዝመሃሩ ነይሮም፣ ዝመሃሩ እውን። ሕጂ ግን ዝምህሩ እውን ብዙሓት ስለ ዝኾኑ ማሻላ፣ ኣብ ብዙሕ እቲ ሰብሲ ነቂሑ እዩ እቲ ፋይናንስ ከም ዘድሊ ሲ፣ ብጀካ እቲ እንድዒ ንምንታይ ኢሉ ደይገብር ኣነ ይርዳእኒ እምበር ደይሰምዐ ነዛ ኣርእስቲ ኣሎ ኣይብልን እየ። ብዙሓት ኤርትራውያን ብኩሉ መኣዝን ምሂሮም እዮም ነዛ ኣርእስቲ እዚ። እቲ ህዝብና ድማ መቸም ዝኣክል ሓበሬታ ወሲዱ ክኸውን ኢልና ንኣምን። ሕጂ እስኪ ናብ ኣፍሪካ ከምፀካ ጆርጅ ሓወይ። ሕጂ ምፃእ እሞ ኣብ ኣፍሪካ ንኣብነት ዝሓለፈ እኳ ንእሽተይ ኢንዲቴይል ኣይንኣቱን ኢና ናብኡ፣ ንእሽተይ ሓንሳብ ዋዕዋዕ ኢላ ነይራ እዚ ኣፍሪቃ ዶ ምዕራብ ገለገለ ዝብል፣ ኣብ ኣፍሪካ ትፍትም ኢኻ ምዕራብ ደቂ ገለገለ ዝብል። ናትካ እስኪ ሓፈሻዊ ጀነራሊ ሳማራይዝ ንእሽተይ ናትካ ሓሳብ ሕልፍ ተትብላ እዚኣ ኸዓ። ማለት ኣፍሪቃ ዶ ይሓይሽ ኤውሮጳ ማለትካ ድዩ ዋላ ከመይ? ዝሓለፈ ሲ ትዘውር ነይራ ብዙሕ፣ ኣጋጣሚ ዛኪ ኣምፅዋ ነይሩ፣ ዘካርያስ ገሪማ፣ እሱ ምስ ተዛረበ ገለ ዝመፀት ነይራ። ኣፍሪቃ እንተ ደኣ ኮንካ እዩ ዝያዳ እቲ ኢንቨስትመንት ክህፍትመካ ዝኽእል፣ ኤሮፓ ኣሜሪካስ ኖርማል ተራ ናብራ ክንበር ይኽእል እዩ ገለ። ድሓር ብዙሕ ሰብ እውን ብፖድካስት መልክዕ ብካልእ ካልእ እውን ተዛሪብላ ኣብቲ ሜድያ ኮሊላ ነይራ። ሕጂ እውን ከም ኢንቨስትመንት ኢኮኖሚ ከምኡ በዓል ሞያ መጠን እስኪ ሓፈሻዊ ጀነራል ወላ ዲቴይል ኣይኹን ጀነራል ሕልፍ እንተትብሎ ዝያዳ። ወይ ሕጂ እንታይ እቲ ኣርእስቲ? I know እቲ ሰብ መብዛሕትኡ ግዜ ምስ ነቲ ኦብጀክቲቭ ሓቂ ምስቲ ሳብጀክቲቭ ህይወት ናቱ ከተሓሕዞ ስለ ዝፍትን እዩ። እቲ ኣብ ዝኾነ ዓለም ክትዕወት መዐቀኒታት ኣለዎ። መጀመርያ እቲ ሕብረተሰብ ኣብ ምንታይ ደረጃ ኣሎ እዩ። እቲ ፖቴንሻል ናይ ኢኮኖሚ፣ ፖቴንሻል ናይ ቢዝነስ ኣበይ ይዓቢ እዩ። If you come to Switzerland፣ መብዛሕትኡ እቲ ክግበር ዝኽእል ሲ ብዕፅፍን ዕፅፍታትን ተገይሩ እዩ። ክትገብሮ ትኽእል ሓደ ንእሽቶ ነገራት ኣሎ ድያ። ሲምፕል ድኳን ንክኸፍት ሰብ ኣብዚ 100,000 ዶላር እዩ ዘድልዮ። ሜይቢ 50,000 ብውሕዱ። እታ ዝጠርቆሸት ድኳን ክገብር፣ I mean፣ 50,000 ኣይኣክልን እዮም፣ ሶሪ። ካብ 50 ክሳብ 100,000። Just a very small ድኳን ክኸፍት ማለት እዩ። 100,000 ኣብ ኤውሮጳ፣ ኣብ ኣፍሪቃ እንድሕሪ ጽቡቕ ፕላን ኣለካ፣ you can actually ዓብዪ ኮርፖሬሽን ክትገብረሉ ትኽእል ገንዘብ እዩ። ሕጂ እንታይ ማለት እዩ? ዋላ እውን እቲ ፖቴንሻል ናይ ዕቤት ከምዚ ንኤውሮጳ ዘለዎ፣ I wouldn't say ኤውሮጳ ዘሎ ድኻ እዩ፣ ገለ these are not፣ ጽቡቕ ኣይመስለንን ኣነ። ምኽንያቱ ነፍሲ ወከፍ ዓዲ ነናቱ ፖቴንሻል ኣለዎ። ሕጂ ሓፈሻዊ እታ ክስታይ ሲ እንታይ ማለት ተራ እቲ ኤውሮጳ ክትመጽእ ከለኻ እንታይ እቲ ናቱ ኣድቫንቴጅስ ምፍላጥ ኣገዳሲ። ኤውሮጳ እንታይ ይፍልጥ ናቱ ኣድቫንቴጅስ ወይ ከዓ ስቡሕ ግራት ናቱ እንታይ እዩ ዝብላ ኣነ፣ ቃድራ ናቱ እንታይ እዩ? ኣለኻ እታ ኮንሰፕት ምሽ፣ ተረዲኤካ ኣለኹ። ሰሚዐያ እውን ነይረ እቲ ኮንቨርሴሽን። ሕጂ እንታይ ንኽብል ኢለ፣ ኣብ ኤውሮጳ ክትመጽእ ከለኻ ክትምሃር ኣለካ። ትምህርቲ ዝበለጸ እዩ። ንኤርትራውያን ከምዚ ንሕና ንመጹ ኣገባብ ዝበለጸ ዕድል ኣለና፣ ዝበለጸ ትምህርቲ፣ ቴክኖሎጂ፣ ዓቕምታት፣ ኩሉ ብዙሕ ነገራት ኣለካ ኣድቫንቴጅስ። ከምኡ ድማ ደቅኻ ከተምህር ትኽእል፣ and quality of life፣ ገለ መለ ኩሉ እንተሪኢኻዮ ጽቡቕ እዩ። So there is no exaggeration ኣብዚ፣ I don't need to argue ኳሊቲ ናይ ስዊስ ከመይ ምዃኑ ሲ ብዙሕ ዲቤት ኣድልዮ ኣይኮነን፣ ኢንተርነት እውን ዝኣክል ሓበሬታ ስለ ዘሎ። ሕጂ ከተወዳድር ከለኻ ዝወዳደር ነገራት ኣሎ፣ ዘይወዳደር ነገራት ኣሎ። ሕጂ ኣብ ኣፍሪቃ ክትከይድ ከለኻ I don't expect ናይ ስዊስ ስታንዳርድ ናይ ፅርግያታት፣ ናይ ሄልት ኬር፣ ናይ ገለ መለ የለን። ከምኡ ኣብ ኣፍሪቃ ክህሉ ይክእል እዩ። ገለ ነገራት ኣሎ ግን፣ but do I really need everything ኣብ ስዊስ ዘሎ ኣብ ኣፍሪቃ ከይደ ናይ ዓወት ክገብር ከለኹ? Probably not። ስለዚ ኣነ ካብ ኣፍሪቃ እየ መፅየ። ዋላ እኳ ኣብዚ ነዊሕ ዓመታት ተቐሚጠ እንተለኹ፣ still I feel like Africa is the best place to succeed ዝብል እምነት ኣለኒ። ኣብ ዘለኻዮ ግን ክትፃወት ኣለካ። ክትፃወት ከለኻ ድማ ንክትዕወት ክትፃወት ኣለካ። ኣብ መወዳእታ ግን ንኣፍሪቃ ኢና ክንሰርሕ ዘለና ዝብል እምነት ክህልወና። እቲ ንገብሮ ኩሉ ፍልጠትና፣ ሃብትና፣ ገለ መለ ጌርና። In fact እቶም ኤውሮጳውያን እውን ከምኡ እዮም ኢንካሬጅ ዝገብሩና፣ because nobody is happy ኣፍሪቃ ዘይምምዕባላ ሕጉስ ሰብ የለን። ኤርትራን ስዊዝን እንተተዓሪቐን እንታይ ክብሉ እዮም? ኤርትራውያን ፕሊዝ እቶም ተምሃርኩም ንዓድኹም ሓግዙ ኢሎም ስኮላርሽፕ ክህቡ እዮም። ርግፀኛ እየ እዚ፣ because it's just ኤርትራ እንተማዕቢላ ዓለም ትኸስብ እያ። ኢትዮጵያ እንተማዕቢላ ዓለም ትኸስብ እያ። Because ዕዳጋ ይሰፍሕ ኣሎ፣ ብዙሕ ህዝባዊ እዩ ዘሎ። It just works፣ ኢኮኖሚክስ ከምኡ እዩ። ስለዚ ሃገራት ኣፍሪቃ ንክትንስኣ እንተኮይነን ሓደ ፃዕዳ ወይ ሓደ ቻይናዊ ጥራይ መፂኡ ኣይኮነን ሓላፍነት ክወስድ ዘሎ። ኣፍሪቃውያን እዮም ቀዳምነት ሓላፍነት ክወስዱ ዘሎ። ንሕና ኢና ንኣፍሪቃ ንፈልጦ። ንዓና ዝቐረበ እዩ። ፀሓዩ ንዓና ይቐርብ፣ ንፋሱ ንዓና ይቐርብ፣ ማዩ ንዓና ይቐርብ። ስለዚ ንሕና ሓለፋታት ጌርና ወይ ከዓ ገለገለ ምቾታት ንብሎ ዘለና ኣጉዲልና ክንሰርሕ ክንክእል ኣለና፣ ከነማዕብል ክንክእል ኣለና። ክትምዕብል ተደሊኻ ዓቢ ነገር ክትገብር ድማ ኣብ ኣፍሪቃ ይቐልል። There is no debate ኣብዚ። ነዚ ካልእ ንኸጋንን ኢሉ ዝብሎ ተደይ ኮይኑ፣ ጽቡቕ ነገር፣ ዓቢ ነገር ንክትሃንጽ ኣብ ኣፍሪቃ እዩ ቦትኡ። እንዳ ኣፍሪቃ ብዙሕ ህዝቢ ኣለዎ፣ ጌና ይማዕበለን ኣሎ፣ ብዙሕ ነገር ዝጎድሎ ኣሎ። ጎደሎ ማለት ድማ ፖቴንሻል ናይ ቢዝነስ ማለት እዩ። መሰረታዊ ነገራት ወላ። ያ፣ መሰረታዊ ጎደሎ ማለት ዕድል ናይ ቢዝነስ ማለት እዩ። ኣብዚኣ ስዊሲ እንታይ ጎደሎ ኣላ እንድሕር ኢልካና፣ ኣነ very difficult pinpoint ክገብር። ኣብ ቴክኖሎጂ ኣሎ። For example፣ ኣብ ቻይና ዘሎ ገለገለ ቴክስ ኣብዚ የለን። ግን እዚኦም ከዓ ቀለልቲ ነገራት ኣይኮኑን ክትገብሮም። ብሓፈሻ፣ the debate is፣ ኩሉ ሰብ ናብ ኣፍሪቃ ከይዱ ዝኾነ ነገር ክገብረሉ ዕድል እንተሎ፣ ግን ናብ ኤውሮጳ ዝመፀ ሰብ ከም ዝኸሰረ ገለ መለ ክቆፅሮ ኣይክእልን እየ። Because ኣመፃፅኣና ካልእ እዩ። መፂእና ተማሂርና ኣለና። ኣነ ብፍላይ ንኤርትራ ክዛረብ ከለኹ፣ ኤርትራ ብዙሕ እያ ረቢሓ። ዋላ እኳ ብስደት ወፂና እንተኾንና፣ ክንድዚ ምሁር ክህልዋ ኣይምኻለን። እዚ ኩሉ ተማሂሩ ዘሎ ድማ ጸጋ እየ ዝብሎ ኣነ። ኣነ ሕጂ ጽቡቕ መልሲ ሓፈሻዊ፣ ብኣ ጌርና እታ ሓሳብ ሕጂ ናብ መወዳእታ ዘለዓልካያ እታ ናይ እንተ ደኣ ተማሂርና ዝገለ ዝበልካያ፣ ዝሓለፈ ሲ ሕጂ ዲያስፖራ ሲ ኣብ ምምዕባል ኤርትራ ጽባሕ ንግሆ ማለት ኣብ ብዙሕ ታሪኻት ተራእዩ። ዝሓለፈ ቻይና ካብ ዝገልጠምጠም ምስ ወፀት ከምዚ ሂጅ ዝኾነ ቁጠባ፣ ከምዚ ሕጂ ዓርሞሽሽ ዝኾነ ቁጠባ ሃኒፃቶ ዘላ፣ ቅድሚ እዚ ኩሉ እቲ ዕግርግር ዝነበርዎ፣ እቲ ምቅትታል ዝነበርዎ ሓፈሻዊ እቲ ባህሊ ክድምስሱ ካልእ ካልእ ኣብቲ ሂስትሪ ዝነበረ ነገር ዝያዳ ትፈልጦ ኢኻ። ድሕሪ እዚ ኩሉ ናብቲ ሞደርን ናብቲ ናይ ቴክኖሎጂ ነገራት ክእቶ ምስ ጀመረ ሲ እቶም ዲያስፖራ ናቱ ዝገበርዎ ኣስተዋፅኦስ ዓብዪ ኢለ ዝኣምን፣ ብጣዕሚ ዓብዪ። እዚኦም ኣብኡ ንኸውፍሩ ሂንዲ ንባዕሎም ተሪኻ እቶም ሃብታማት ናይ ሂንዲ ኣብ ኤሮጳ ኣብ ካልእ ካልእ ዘለዉ ኣሜሪካ ኤሮጳ ገለ መለሲ ኣብኡ ከይዶም ኣብ ሂንዲ ኢንቨስት ንክገብሩ ገለ ብዙሕ ነገራት እዮም ደፋፊኦሞም ፀቕጢ ገይሮም። ሩዋንዳ እንተ ደኣ ርኢኻዮ ኣብዚ ሕጂ እዋን ናብ ደሓን ኩነታት ናይ ኢኮኖሚ ዘሎ ሩዋንዳ እውን ዲያስፖራ ኣብ ደገ ተማሂሩ ዝነበረ ድሕሪ እቲ ህልቂት ድሕሪ እቲ ዘጋጠሞም ኣዝዩ ዘሕዝን ነገራት ናብ ሃገሮም ኣትዮም ኣብ ምትሳእ ናይታ ሃገር ኣብቲ ኢንፍራስትራክቸር ኣብቲ ሓፈሻዊ እቲ ማስተር ፕላን ስጋዕ እቲ ቁጠባ ገለሲ ዝገበርዎ ዓብዪ። ላይበርያ ንባዕሉ እንተሪኢኻዮ ከምኡ ተመሳሳሊ ኣይሁድ ብዙሕ ተገፊዖም ካልእ ካልእ ኣብ ሙሉእ ቀዳማይ ካልኣይ ኲናት ዓለም ዳርጋ እሱ ኣጠንኪርዎም እዩ። እቲ ሓፈሻዊ እቲ ስጋብ ባንክ ዝኽልከልሉ ዝነበሩ እዋን ነይሩ። ባንክ እንተ ደኣ ተኸልኪሎም ባዕሎም እክብ ኢሎም ባንክ ናቶም ይገብሩ። ብዙሕ ነገራት ኣቢልዎም እዩ። መወዳእትኡ ግን ኣብቲ 45 1945 ሃገር እውን ክህልዎም ኣለዎ ስለ ዝተባህለ ኦልሬዲ ንፈልጦ ኢና እቲ ሂስትሪ። እስራኤል ተመስሪታ። እቶም ኣብ ደገ ዝነበሩ ኣብ ኤሮፓ ኣሜሪካ ካልእ ካልእ ዝነበሩ ሓፍ ኣቢሎም ኣብዛ ሕጂ እስራኤል ዘላ ኣብ ፅቡቅ ኩነታት ኣብ ፅቡቅ ኢኮኖሚ ኣላ ምስ ኩሉ ብድሆታቱ ማለት እዩ። ስለዚ ኸ እዚ ናይ ሕጂ ዲያስፖራ ናይ ኤርትራ ኸ ዝያዳ ናብኡ ይመርሕ ዶ ትብሎ ወይሲ መንገዲ ስሒቱ ኣሎ ኢልካ ትኣምን? ምስቲ ኩሉ ኩነታቱ ዝያዳ ሲ ድሕሪ ገለ እዋናት ሲ እንታይ ክንከውን ንኽእል? ተመሳሳሊ ናይዘን ዓበይቲ ክገልፀን ፀናሕኩ ዓበይቲ ኤግዛምፕልስ ሃገራት ክንከውን ኢልካ ዶ ትኣምን ወይስ ከመይ ኣሎ እቲ ኣንፈት? ኣገዳሲ ሕቶ እንድዩ። ክንዱ ዝኣክል መፅናዕታዊ ሓበሬታ ክበካ ኣይክእልን እየ፣ ግን እዚ ደገ ዘሎ ሰብ ክሪኦ ከለኹ ኤርትራዊ ኮይኑ እዩ ዝነብር። ኤርትራዊ ኮይኑ ይነብር ምህላው ከም ሓደ ዓብዪ ኣድቫንቴጅ ኢኻ ትሪኦ። እዚ ማለት እንታይ ማለት እዩ? ዋላ ዝገበረ እንተገበረ ካብቲ ኤርትራውነቱ ኣይወፀን ኣሎ። ኣነባብሩ፣ ኣመጋግብኡ፣ ኣካይድኡ፣ ገለ ኩሉ እዚስ ኣሎ። እዚ ሕጂ መሰረት እዩ ናብ ምስ ዓዱ ዘለዎ ቅርበት፣ ብፍላይ ድማ ኣብዚ ሕጂ ብፍላይ ኣብቲ መዓልቲ ናፅነት ገለ ዝግበር ሴሌብሬሽንስ ክትሪኦ ከለኻ እቲ ብዝሒ ሰብ ዝመፅእን ገለን ካልእ ትሪኦ ከለኻ ሃገሩ ዝፈቱ እዩ። ከምቶም ካልኦት ሕብረተሰባት ሓደ ብሓደ ክንወዳደር ንኽእል ዶ እንድሕር ኢልካኒ፣ I'm not sure። ምክንያቱ እቲ ቻይናውያን ኦልሬዲ እቲ ናይ ኢንተርፕራይዝ ኮንሰፕትስ ኣለዎም እዩ። ቻይና ታውን ኣብ ኩሉ ዓለም እዩ ዘሎ። ቀደም ወላ ኣብ ደገ ከለዉ ሲ እቲ ናይ ቢዝነስ ማይንድሰት ኣለዎም እዩ። እቲ ኣብ ቢዝነስ ናይ ምንጣፍ ክእለት ናቶም ኤክስትራኦርዲነሪ እዩ። ሕጂ እታ ኣገዳሲት ነጥቢ ግን ሃገርካን ዓድኻን ምፍታው፣ እዚኣ ኣገዳሲት። እዚኣ ኣላትና እያ። ከምቲ ናታቶም ዲና ክንገብር፣ ካብኡ ዝተፈለየ ዲና ክንገብር? ምክንያቱ ንሕና ንእሽተይ ሃገር ኢና። ንሕና ንእሽተይ ሃገር ኢና፣ እኹል ጸጋታት ዘለዎ ሃገር ድማ እዩ ዘለና። እንታይ እዩ ዘድልየካ ግን? እቲ ንዲያስፖራ ሲ ዘድሊ ኣቴንሽን ኣይረኸበን በሃላይ ኣነ። ማለት እቲ ዲያስፖራ ክገብሮ ዝኽእል ኮንትሪቢሽንስ ጌና ኣይተተንከፈን ኣሎ በሃላይ። ማለት ብዙሕ ይግበር ኢልካ ክትማጎት ትኽእል እንዲኻ፣ ግን እቲ ዝግበር ዘሎ ሲ ካብቲ ዘሎ ዓቕሚ ሲ ሜይቢ 10 ፐርሰንት ኢና ኤርትራ ትጥቀም ተላ እየ ዝብል። እታ ወላ ንገብሮ ዘለና ወይ እውን እቲ ካልእ ረድኤት ንገብሮ ዘለና ቀሊል ኣይኮነን፣ ዝነዓቕ ኣይኮነን። ነፍሲ ወከፍ ደገ ዘሎ ስድራ ቤት ስድራ ምሕጋዝ ንባዕሉ ሓደ ስድራ ምሕጋዝ ኣካል ናይቲ ኮንትሪቢሽን እዩ ኣብቲ ሕብረተሰብ። ካልእ እውን ወዮዳ ዳይሬክት ንቁጠባ ናይ ሃገርና ዘይጠቅም ኮይኑ እምበር፣ እዚ ኩሉ ብቢዝነሳትን ብገለን ተባሂሉ ኣሽሓት ዝጠፍእ ዘሎ ቀሊል ገንዘብ ኣይኮነን። ኤርትራዊ ጥራይ ዝገብሮ ገንዘብ እዩ እዚ። But these are ኣብ GDP ናይ ኤርትራ ኣሉታዊ ጽልዋ ዘለዎም ነገራት እዮም እዚኦም። ምክንያቱ ሓደ ኣብ ካልእ ሃገራት እዩ እቲ ገንዘብ ኢንቨስት ዝገብር፣ ካልኣይ ፕሮዳክቲቭ ኣሰት ኣይኮነን። ዋላ እኳ እቲ ሰብ ካብ ኣፍሪቃ ኣምፂኻ ኣብ ካናዳ ወይ ኣብ ኤሮጳ ወይ ኣብ ኣሜሪካ ኣምፂኻ ሞር ፕሮዳክቲቭ ንክኸውን ትገብሮ እንተለኻ፣ እቲ ናቱ ፕሮዳክቲቪቲ፣ ዝሰርሖ ሰዓታት፣ ዝእትዎ ኣታዊታት ከም ዝቕየር ትገብሮ ኣለኻ ኢኻ። ናብ ካልእ ኢኻ ትጅልቦ ዘለኻ እቲ ሰብ። እዚ ግን መኣስ እዩ ኣርባሒ ዝኸውን? ንኤርትራ ማለት እዩ። ካብዚ ሓድሽ መድረኽ ፕሮዳክቲቪቲ ናቱ ገለ ክፋል ንኤርትራ ክምለስ ክኢሉ እዩ ጥራይ ትረብሓ። ኣደርዋይስ 2 ፐርሰንት ድዩ ዋላ 200 300 ስለ ዝሰደደ እቲ ቁጠባ ክሳዕ ክንዱ ይረባሕ ኣሎ ኢልካ ክዛረብ ኣይትኽእልን ኢኻ። እዚ ሕጂ መኣስ እዩ? ከምዞም ካልኦት ሃገራት ሲስተማት ከነተኣታቱ ምስ ጀመርና፣ ከምዚ ሰባት ትካላት ናቶም ኣብ ዓዲ ክገብሩሉ ኣብ ዝጅምሩ፣ ገዛውቲ ክሃንፁሉ ኣብ ዝጅምሩ፣ ሆቴላት ክሃንፁሉ ኣብ ዝጅምሩ፣ ኣውቶቡሳት ክገዝኡሉ ኣብ ዝጅምሩ፣ then ብዕፅፍን ድርብን እቲ ሃገር ክረብሕ እዩ። ኤቭሪቲንግ እታ ዶላር ናብ ኤርትራ ትኣቱ ንህዝቢ ኤርትራ እያ። ገዛ ዝገበረ ተሰኪምዎ ዝኸይድ ሰብ የለን። እታ ገዛ ክስራሕ ከላ ቸሜንቶ ናታ ናይ ኤርትራ እዩ፣ ሑፃ ናታ ናይ ኤርትራ እዩ፣ እምኒ ናይ ኤርትራ እዩ፣ ነዳቓ ኤርትራዊ፣ ባትላሜራ ኤርትራዊ እዩ፣ ኤቭሪቲንግ ኤርትራዊ እዩ። ተን ገንዘብ ሲ ኣብ ኣሜሪካ ዝቕመጣ ዘለዋ ኣምፂኻ ኣብ ኤርትራ ኢኻ ተግዕዘን ዘለኻ። ነታ መንደቕ ተሰኪምዋ ዝኸይድ፣ ዳትስ ዋይ እኮ ሩዋንዳ ገዛውቲ ዝሸጡ ዘለዉ፣ ኬንያ እውን ገዛውቲ ዝሸጡ። 200,000 ሒዝካ መፂኻ ገዛ ሓንቲ፣ I don't know፣ ታውን ሃውስ ድዩ ዋላ ሓደ ኣፓርታማ እንድሕር ገዚእካ ኣብ ኬንያ፣ you know, you just bringing this money to Kenya። እቲ ገዛ እኮ ኣብ ኬንያ እዩ ዘለካ። ካሬ ዲኻ ትቅመጠሉ። እንተተቐሚጥካሉ ተወሳኺ ታክስ ክትከፍል ኢኻ፣ ተወሳኺ ኢንካም ከተምፅእ ኢኻ ናብቲ ሃገር። ገደብ እውን ኣለዎ ንባል። ኣይተረዳዳእናን እንድሕር ኢልካ ድማ ገዛኻ ለኪምካ ገዛኻ ሒዝካ ኣይትኸይድን ኢኻ። ገዛ ተሰሪሓ ኣላ ኣብቲ ዓዲ። ኣዲኻኒ? ገደብ እውን ኣለዎ፣ ገደብ እውን ኣለዎ። ንኣብነት ኣብዚ ሕጂ ንኣብነት ገደብ ጥራይ ግደፍ እሞ እንታይ ኩሉ ግዜ ሪል ስቴት ኢንቨስትመንት ናይቲ ዓዲ እዩ። ዋላ ናትካ እዩ፣ ዋንነት ናትካ እዩ፣ ገለ ይበሉኻ፣ it's okay፣ ፔፐር እዩ እሱ። እታ ገዛ ግን ኣብታ ዓዲ እያ ዘላ፣ ተሰኪምካ ኣይትኸይድን ኢኻ። እዛ ገዛ እዚኣ ሸያጢ ክትረኽበላ ትኽእል ዶ ገለ? ንኣብነት ዱባይ፣ ዱባይ ንውሰዶ፣ ሪል ኤግዛምፕል። ብ300,000፣ 400,000 ሰብ ገዚኡ ነይሩ ገዛውቲ። ውግእ ምስ ተጀመረ ቫልዩ ናቱ 30% ጎዲሉ። እቲ ገዛውቲ ኣብ ዱባይ ኣሎ እዩ። እቲ ወረቐት ቫልዩ ናቱ እዩ ዝቀየር ዘሎ እምበር፣ እቲ ገዛውቲ፣ እቲ ሆቴላት ኣብ ዱባይ እዩ ዘሎ። So Dubai has all the house again. If you are bankrupt፣ ኣብ መንጎ በቲ ዘጋጠመ ባንክ ከለቅሓካ ኣይከኣለን፣ ብላብላ፣ ካብ ቢዝነስ ወፂኻ፣ the house belongs to Dubai. So the logic is, what do you lose? መሬት ገዚኦም እሞ ገለገለ ይበሃሉ። Yeah, in fact it is true, but at the end of the day ወረቐት ታይትል እዮም ሒዞም ዘለዉ እምበር፣ እቲ መሬት ኣብ ዓዱ እዩ ዘሎ፣ እቲ ገዛ ኣብ ዓዱ እዩ ዘሎ። ስለዚ ኣብ መወዳእታ ኣተሓሳስባኻ እንተደይ ኣስፊሕካዮ፣ you always end up like፣ ምሽ ኣሎ ከምዚ ሰብ ብዙሕ ነገር ከለዎ ንኸይጥቀመሉ ዝፈርህ ከምኡ ኢኻ ትኸውን። ግን ኣስፍሕ ኣቢልካ ተሪእኻዮ፣ why are these people always፣ ኬንያውያን መሬት ሰፊሕዎም ድዮም ዝሸጡ ዘለዉ? ካልኦት መሬት በዚሕዎም ኣይኮነን። The logic is like፣ ኣብዚ መፂኻ እንተገዚእኻ ብናትና ሕጊ ክትከይድ ኢኻ፣ እቲ ገንዘብካ ንዓና ክትበና ኢኻ። በቲ ገንዘብካ ጌርና ንስኻ ሓንቲ ገዛ ገዚእካ ኣለኻ፣ እቲ ገዛ ግን ንሕና ክንሰርሖ ከለና ብሩዕ ኢና ሰሪሕናዮ። ነቲ ተረፈ ገንዘብ ወሲድና ካልእ ፅርግያ ክንሰርሓሉ ኢና፣ ክሊኒክ ክንሰርሓሉ ኢና፣ ቤት ትምህርቲ ክንሰርሓሉ ኢና። The economy grows and grows and grows። ናትና ኢንጂነራት ክዓብዩ እዮም፣ ናትና መካኒካት ክዓብዩ እዮም፣ ናትና ኤሌክትሪሻንስ ክዓብዩ እዮም። Everybody is growing። ኣብ ኤርትራ ህይወት ክመፅእ እዩ፣ ቁጠባ ክመፅእ እዩ፣ ፕሮስፐሪቲ ክመፅእ እዩ። እተን ገንዘብ ኣብ ኣሜሪካ ንቁጠባ ኣሜሪካ ቫይብረንት ዝገብራ ዝነበራ ንኤርትራ የገልግላ ኣለዋ። So we need to think like this። እዚ እውን ሕጂ ንኣብነት እዞም ሃገራት ኣፍሪቃ ገሊኦም ፈሊጦም እዮም። Why is Kenya inviting Eritreans? Why is Uganda inviting Eritreans? ስለምንታይ እዩ? ስለ ዝፈትውና ድዮም? ዝያዳ ካብ ህዝቦም ንላዕሊ ስለ ነቕርቦም? No, we have capital. When you have capital, you're attractive። ኩሉ ሰብ እዩ ዝደልየካ። ስለዚ ኣብቲ ጌም እቲ ክንፃወተሉ ዝጀመርናሉ መዓልቲ ናይ ኤርትራ ብልፅግና ሽዑ እዩ። እቲ ካልእ ኩሉ እቲ ማዕድናትና ዶ ገለ ዶ ገለ ዶ ለውጢ ከምፅእ ይኽእል እዩ። ግን እቲ ዝዓበየ ስሊፒንግ ጃየንት ዝብልዎ ኣነ ዝኣምነሉ ብናተይ ነብሰይ ኩሉ ግዜ ካብ ዝዛረበሉ፣ ብዙሓት ፀላእቲ እውን ተምፅኣለይ እዛ ዘረባ እዚኣ፣ but I'm gonna say this again and again። ኤርትራ ዝለዓለ ብልፅግና ናታ ህዝባ ኣብ ደገ ዘሎ ናብ ዓዲ ገፁ ክጥምት ተጀሚሩ እዩ። ገንዘቡ ኣብ ባንክታት ናይ ኤርትራ ክገብረሉ ዝጀመረ፣ ካፒታሉ ናብ ኤርትራ ገፁ ከቕንዕ ዝጀመረ፣ ገዛውቲ ኣብ ኤርትራ ክሓስበሉ ኣብ ዝጀመረ፣ ኢንቨስትመንት ናብ ኤርትራ ክሓስበሉ ኣብ ዝጀመረ፣ ቻይናውያን ካልእን ኣይመድለያን ነይሩ። ምክንያቱ ኤርትራ ዝኣክል ዓቕሚ ሰብ ኣለዋ ኣብ ደገ። በቲ ሬሽዮ ናይ ህዝብና እንተሪኢኻዮ ኣዝዩ ዓቢ ሰብ እሞ ኸዓ ኣብ ኣድቫንስድ ቁጠባ ዘለዎ እዩ። Like 10,000 ዶላር ኣብዚ ሲ፣ ኣብዚ ኤውሮጳ ወይ ገለ it's not a lot of money ማለት፣ ብዙሕ ገንዘብ እዩ። 10,000 ስቕ ኢሉ ድርብዮ ሰብ የለን። ግን 10,000 ዶላር ንክረክብ ሰብ ኣይሽገርን እዩ። 10,000 ዶላር ኣብ መበቆል ዓድኻ ግን ገዛ ክሰርሓልካ ዝኽእል ገንዘብ እዩ። ኣዴኻኒ ገዛኻ ኣሰት እዩ። እቲ ኣሰት ኣፕሪሼት ትገብር። ንኤርትራ ድማ ከምዛ ዝብለካ ነዳቓዩ፣ ባድላሜሩ፣ ምኔዋሊኡ ኩሉ ነገር ዝረብሓሉ ሃገር እዩ። ኩሉ ነገር እዩ ዝረብሕ። ጀርዲን እንተጌርካ ከምኡ፣ ሕርሻ እንተጌርካ ከምኡ፣ ዳኸብቲ እንተጌርካ ከምኡ። So all this ኩሉ እዚ መዓስ እዩ ክኸውን? ኤርትራውያን ንዓዲ ክኸዱ ለይትን መዓልትን ጎስጓስ ምስ ተጀመረ። ለይትን መዓልትን እየ ዝብል። ልክዕ ከምቲ ካልእ ጎስጓሳት ንገብሮ፣ ዓሶ ሓደገኛ ኢልና ጎስጓስ ንገብሮ ወይ እውን ካልእ ነገር ጎስጓስ ንገብሮ፣ ዲያስፖራ ንዓዱ ንክመፅእ ለይትን መዓልትን ጎስጓስ ክንገብር ተገይርና። I mean ህዝብና እኮ ቀረባ እንዲ ደሎ ግን፣ but we still need ንሰብሲ ከይፈተወ ገዲድና ናብ ዓዲ ከነምፅኣሉ ንኽእል መድረክ ምስ ፈጠርና፣ then ድሕሪኡ እቲ ንደልዮ ነገር ክመፅእ ይኽእል እዩ። ስለዚ እቲ ካፒታል ናይ ኤርትራውያን ናብ ካልእ ሃገር ክኸይድ ከሎ የሐጉሰኒ፣ ግን ቃንዛ ካ ይስምዓኒ። ምክንያቱ it's true፣ ኣነ ካፒታሊስት ስለ ዝኾነ capital should go where it's more productive ኣብ ዝኾነሉ ክኸይድ ዘለዎ እዩ ዝብለካ፣ ካፒታል ኤፊሽንሲ ክህሉ ስለ ዘለዎ። ግን እቲ ናትካ ሞራላዊ ኣተሓሳስባ ወይ እቲ ናትካ ህዝብኻ ድማ ይረኣየካ። ህዝቢ ኤርትራ ሲ ነቲ ሃገር ጠጠው ኣቢልዋ ኣሎ። What can we do ነቲ ዘሎ ኩነታት ክንቅይሮ እንድሕር ኢልካ፣ ነቲ ሰብሲ ምስ ካልእ ዝወዳደር ዕድላት ፈጢርካሉ፣ ዋላ እኳ ኤግዛክትሊ ከም ናይ ኬንያ ወይ ናይ ሩዋንዳ ተዘይፈጠርካ፣ ተመሳሳሊ መድረኻት ፈጢርካ ንኤርትራዊ ክስሕበሉ ትኽእል እንተዘገይሩ፣ እቲ ኣብ ኤርትራ ዘሎ መንእሰይ፣ እቲ ኣብ ኮለጃ ዘሎ መንእሰይ ኣብ ዓዲ ኮፍ ኢሉ ክነብረሉ ዝኽእል ክንገብር ንኽእል። ነዚኣ ተተዓዊትና ኢና ድማ ኤርትራ ውሕስነታ ዝረጋገፅ ዝብል እምነት ኣለና። ሶሪ፣ ናብ ፖለቲካ ከይረየ፣ ግን ፖለቲካ ካብ ቁጠባ ስለ ዘይፍለ እዩ። ያ፣ ግድን እዩ። ኣብ ፖለቲክስ ኢና እኮ ንነብር፣ ሓፈሻዊ ማለት ካብ ፖለቲካ ክንርሕቕ ኣይንኽእል ኢና። ኣነባብራና ንባዕሉ ፖለቲክስ እዩ። ሕጂ ኸ ናብቲ እስኪ ናባኻ ምልስ ከብለካ፣ ነቲ ልክዕ ተመሪቑ ዝተበገሰ ጆርጆ ኣብ ፊትካ እንተ ዝኸውንስ እንታይ ምመኸርካ? ናባይ ክትመጽእ ሲ ሾርትካት ክትጥቀም ኣለካ ዶ? እንታይ ምበልካ? ኣይማመንን፣ እቲ ጸገም ዘለካ ሲ ዩኒቨርሲቲ ክውድእ ከሎ ሲ ኣይማመንን። ነዚ ኣነ ሕጂ ዝነግሮ ሲ ኣብ መጀመርያ ጸርፊ ኮይኑ ክስምዖ ይኽእል እዩ። ነቲ ኩሉ ዝጸዓረሉ፣ እቲ ኣምቢሽንስ ኣብዚ ኮርፖሬሽንስ ኬድካ ላዕሊ ብዙሕ ነገር እዩ። እቲ ኣብዚ ክንመሃር ከለና ቢዝነስ ስለ ዝመሃር ዝነበርኩ፣ እተን ዓበይቲ ባንክታት ይጥቀሳ፣ እተን ዓበይቲ ፋርማ ካምፓኒስ ይጥቀሳ፣ እተን ዓበይቲ ቴክኖሎጂ ካምፓኒስ ይጥቀሳ። So ኣብዚኣተን ከመይ ገይረ ኣቱ? Success is measured not ካምፓኒ መስሪትካ ገለመለ። I'm sorry፣ ኣነ ኣብቲ ናተይ፣ you know፣ ኣነ ስዊዘርላንድ እየ ዝቕመጥ። ስዊዘርላንድ the worst እዩ ቢዝነስ ንክትከፍት። ፖሊሲ ናቶም እቲ ዝበለፀ እዩ ንቢዝነስ ክትከፍት። እቲ ፀገም ግን ኣነ ስራሕ ክጅምር ከለኹ ኣብቲ ኮርፖሬሽንስ 9000 ደሞዘይ ወይ let's say ካብ 8000 ክሳብ 9000 ዶላር እዩ ደሞዘይ ክኸውን ዝኽእል፣ እቲ በቲ ናተይ ትምህርቲ ማለት እዩ። ቢዝነስ ተጀሚረ ግን ዜሮ እዩ ደሞዘይ። So ተማሂርካ ወዲኻ፣ ሕጂ ትምህርቲ ወዲኻ ቢዝነስ ክፈት ክትብለኒ like ፀርፊ ኮይኑ እዩ ክስምዓኒ። Because ኣብቲ ሓደ ማርኬት ቫልዩ ናተይ ደሞዝ ከምፅኣለይ፣ ነቲ ደሞዝ ከዓ ይረኣየኒ፣ እቲ ገንዘብ ኣብ ምንታይ ይጠፍእ ገለ መለ፣ እቲ ካልእ ኣርእስቲ ኮይኑ፣ እቲ ደሞዝ ዝመፀንን እቲ ቢዝነስ ክጅምር ከለኹ ዘለዎ ሪስክን ድኻምን ገለ መለ ወሲኽካ ኣታዊ ናቱ ድማ ብሕጂ ኢኻ ከተረጋግፆ። So start ቢዝነስ ክትብለኒ ከለኻ ንዓይ what the hell is he talking እየ ክብለካ ዝኽእል ኣብቲ ግዜ እቲ። ግን ደሓን ይሰምዕ ንበሎ፣ ይሰምዕ ንበሎ። ሓደ ዕጉስ እዩ፣ ሰማዓይ እዩ ንበሎ እሞ። እንታይ ኢለ መማኸርኩ፣ ኣነ እንታይ ምበልኩ፣ እንታይ ኢለ መማኸርኩ ምናልባት እዩ። እንታይ ምበልካ? መጀመርያ ትምህርቲ ክሳብ ትውድእ ተምሃራይ ከለኻ እዩ እቲ ህይወት ክጅመር ዘሎ ባህላይ ኣነ። Like ከምዚ ንሕና ኣብ ኤርትራ፣ in fact ኣብ ኤርትራ ንፈልጦ ነርና። ኣነ ራብዓይ ዓመት ተምሃራይ ዩኒቨርሲቲ ከለኹስ መምህር ናይ ገዛ እየ ነይረ። ምክንያቱ እቲ ህይወት ስለ ዝምህረካ፣ you really ገሊኦም ቅድመይ ካብ ካልኣይ ዓመት ጀሚሮም መምሃራን ናይ ገዛን ገለ መዓት ኢንካም ጸፋዕፋዕ ዝብሉ ነይሮም እዮም። ወረግ ንሕና ከማን ኣብቲ ኤርትራ ቁሩብ ቁጠባ ድሕር ዝበለሉ ስለ ዝመጻና እምበር፣ ካልኦት ቀደም እቲ ኤርትራ ፍሕፍሕ ክብል ከሎ ኣብ ካልኣይ ዓመት እዮም ገሊኦም ጋዜጠኛታት ይቕየሩ፣ ገሊኦም እቶም ናይ ሕጊ ተምሃሮ ጠበቓ፣ ኣሲስታንት ናይ ጠበቓ ይኾኑ፣ ኣካውንታት ዝነበሩ ቡክኪፐር ይኾኑ። ሓደ በቦቱ እዩ ዝረክብ ነይሩ። ቀደም ጋዜጣታት ናይ ብሕቲ ጋዜጣ ስለ ዝነበረ፣ እቲ ጆርናሊዝም፣ ሂስትሪ ዝመሃር ኩሉ ኣብተን ጋዜጣታት እያ ቀልጢፉ እዩ ስራሕ ዝጅምር ነይሩ ኣብ ኤርትራ ቀደም። ስለዚ ክሳብ ትምረቕ ኣይትጽበን ኢኻ። ኣብዚ ግን ጌጋታት ኣሎ ይርዮ። ሰብ ስሱቕ ኢሉ ትምህርቲ ጥራይ እናገበረ ይኸይድ እሞ ድሕሪ 4 ዓመት ድዩ 3 ዓመት ምስ ተወደአ then ግር ብለካ። Well, that doesn't work. So እንታይ ክትገብር ኣለካ? Again, use media. It doesn't matter ኣበየናይ ዓለም ክትከይድ ትደሊ ኣለኻ፣ ሚድያ ተጠቀም። ኣነ ሕጂ ዝፈልጦ ካልእ ነገራት እውን ፈልጥ እየ፣ ብዙ ነገራት ፈልጥ እየ፣ ግን ሚድያ ነናብ ትኸዶ ይውስኸልካ እዩ። I am sorry፣ ሚድያ ዘይፈትዉ ሰባት እዛ ኣድቫይስ እዚኣ ድሓን ስኪፕ ግበርዋ፣ ንዓኻትኩም ደስ ኣይትብለኩም እያ። But again፣ እንድሕሪ ሚድያ ዘይትፈልጥ ኮይንካ ድማ maybe እቲ ሒዝካዮ ዘለኻ ውኻ ካልኣይ ኣብዚ ከነፅረልካ ዘሊ፣ not everyone can be happy። ቢዝነስ ምኽፋት ንኩሉ ዘሕጉስ ነገር ጌርና ይንወሰዶ። I used to say that። ድሃን ኣነ እንታይ ይብል ነይረ፣ ቢዝነስ ተጌርካ ገለመለ ናይ ኣልቲሜት ሓጎስ ከም መስለካ ነይሩ። But ቢዝነስ ምግባር ንኩሉ ሰብ ዝተዋህበ ትዕድልቲ ይኮነን። Because ዘይተኣደነ ክበድ ኣለዎ፣ ምስ ዝኸይድ ክበድ ኣለዎ። You don't sleep። ናይ ሓላፍነት ኣሎ፣ ድቃስ የብልካ። Like ገንዘብ ምምፃእ is only one part of it። ገንዘብ ምምፃእ፣ ምክንያቱ ቢዝነስ ማለት you always have these taxes። ታክስ ዝበሃል ኣሎ። ኣነ ሕጂ ሓንቲ ካምፓኒ ኣብዚ ኣላትኒ፣ ሓንቲ ካምፓኒ ኣብ ዱባይ ኣላትኒ። So the worries that I have is a lot። ማለት ኖርማል ሰብ ነቲ ኣታዊታት ናትካ፣ ረብሓ ናትካ ጥራይ ትምቲ፣ ምስኡ ዝመፅእ በርደን ክትሪኦ ከለኻ፣ my goal is at some point ንኩሉ ሽጥ ኣቢለ ነዚ ኩሉ ትካላት ክዓፅዎ እኳ ኣይክእልን እንደ ደስ ስለ ዝብለኒ እቲ ዩቱብ ኣትሊስት እዚ ደስ ዝብለኒ። እቲ ካልእ ግን ዕፅውፅው ኣቢልካ ኩሉ ነገር ናብ ስቶክ ማርኬት ናብ ካልእን ኢንቨስት ጌርካ ኢዚ ላይፍ ንበር ይብለኒ ይሕልና እዩ። ቢካዝ ዋይ ዱ ኣይ ክንድዚ ባዕሉ ፈልጥ ትብለሉ ግዜ ኣሎ። ሃርድ ጆብ። እቲ ንኣብነት ኣብዚ ዩቱብ ክሰርሕ ከለኹ እቶም ምሳይ ዝሰርሑ ሰባት ቪድዮ ምስ ወዱ ሲ then they just they're happy፣ ካልእ ህይወቶም ኣሎ። ኣነ እቲ ናይ ዩቱብ ስቶሪ ምስ ተወደ then I have other stories that start and I have ሓደ ሓደ ግዜ ድቃስ የለን፣ መገሻታት ኣሎ። ሕጂ እንታይ እዩ ቢዝነስ ሲ ከምዚ ኣብ መፅሓፍ ክህሉ ከሎ ገለ ክብሉካ ከሎ እዩ ጥዑም እምበር ክትነብሮ very challenging እዩ። እቲ ቻለንጂንግ ናተይ ቢዝነስ እቲ ዝቐለለ ቢዝነስ እዩ። ዝቐለለ ቢዝነስ ክብለካ ከለኹ ፋብሪካ እንተለካ ፋብሪካ ይበላሾ፣ ፋብሪካ ይብለና። ፋብሪካ ማለት ማሽን ናቱ ይበላሾ፣ ተምፅኦ ዝነበርካ ማሽን ወይ ኮንቴነር ፅዒንካ ነርካ ነዳዲ ከቢሩ ኣብ መንጎ ይብሎ። ኢማጂን ክንዲ ምንታይ ሃስል ከም ዘለዎ እዚኦም ነገራት እዚኣቶም። So ናተይ ቢዝነስ is actually way way easy to manage። ኣብ ኢንተርኔት እዩ፣ ኣብ ቴክኖሎጂ እዩ፣ ኢዚሊ እዩ። ጥራይ ግን እንታይ ክብለካ it's not like ቢዝነስ ምግባር ከምዚ የስ ፋንሲ እዩ፣ ውፅኢት ደምፅእ እዩ፣ ንካልኦት ስራሕ ክትህብ፣ ንካልኦት ዕድላት ክትፈጥር፣ ካልኦት ህይወቶም ክመርሕሉ ዝኽእል ባይታ ምፍጣር ፀጋ እዩ። እዚ ከም ፀጋ እዩ ዝቆፅሮ፣ ግን ሓላፍነት ድማ ኣለዎ። ስለዚ እዚ ጆርጆ ዝገብሮ ዘሎ ንእሽተይ ጆርጆ ሲ በዚ ንስኻ ትኸዶ ዘለካ ኪድ ምበልኮ ዳ ኣይበልኮን ንደቀይ ከምኡ ይብሎም ኣክቹዋሊ። ኣነ መጀመርያ go out and work፣ ስራሕ ስርሑ፣ ስርሑ ህይወት ራይዎ። እቲ ህይወት ሽዑ ኢኻ ናብ ቢዝነስ፣ ብፍላይ በዓል ስዊዘርላንድ ዝመኽሮ ኣነ ሰብ ኪድ ስራሕ፣ ሰራሕተኛ ኩን ቅድም። ሰራሕተኛ ኮይንካ ህይወት መረዮ፣ ድሕሪኡ ኢኻ ካልኩሌት ጌርካ ወላ I can do business ክትብል ዘለካ እምበር ነቲ ስራሕ ተደሪኻዮ። ምክንያቱ በዓል ስዊዘርላንድ ሰራሕተኛ ጥዑም እዩ። ሓሙሽተ መዓልቲ ኣብ ሰሙን እዩ ትሰርሕ፣ ክልተ ሰሙን ዕረፍቲ፣ ክልተ መዓልቲ ዊኬንድ ዕረፍቲ ኣለዎ። ኣብ ዓመት ሰለስተ ሰሙን ድዩ ኣርባዕተ ሰሙን ዕረፍቲ ኣለዎ። And life is tranquil actually እንድሕሪ if you don't have a lot of ambitions, life is easy። ቬኬሽናት ገለ መለ መዓት ኣለዎ፣ ገለ life is quite easy እዩ ማለት ገንዘብ እውን ዝኣክል ክኸውን ይኽእል እዩ፣ እቲ ስራሕካ ደሓን እንተኮይኑ። ከምዚ ናይ ናትና ቁሩብ ኣምቢሽን፣ ከምዚ ሕልምታት ዘለካ፣ ዓበይቲ ነገራት ክገብር እየ ኢልካ ትሓስብ፣ ትበፅሖ ድያ ኣይትበፅሖን ካልእ እዩ። ሕጂ እንታይ እዩ እቲ ኣድቫይስ ኣነ ክቦ ዝኽእል ትብሎ እንደለኻ እውን it's not something like ኣነ እውን ንነፍሰይ ከምኡ ኢለስ በዚ ኪድ ኢለሲ ኮንቪንስ ምገበርኮ ዳይ ምገበርኮን ከማን ኣይፈልጥን እየ ንክብለካ ኢለ። ኦኬ፣ ብጣዕሚ ከመይ ንኸይድ ኣለና እሞ? I think ብዙሕ ኣርእስታት ተንኪፍና ኣለና ንሎሚ ኮይኑ ይስምዓኒ። What do you think? ንዓኻ ክሓተካ ዘይከኣልኩ ኔክስት መደብ ተላትና ዝያዳ ከም ሓውሲ ፖድካስት ክንገብራ ኢና። I would like ምክንያቱ ዝተፈላለየ ዓይነት ገፃት ናይ ህይወት እውን ስለ ዘለና probably እቲ እንካን ሃባን ዘለዎ ዝያዳ ክኸውን ተስፋ ይገብር። በት ንሎሚ ምናልባት ተረፈ ሕቶታት ተለካ I don't know፣ ግን ብኣይ ወገን ፅቡቕ ደሓን ዝኾነ ተመክሮታት ዝተለዋወጥና ኮይኑ ይስምዓኒ። ኣይ ግን ሓንቲ ከይረሳዕኳ ክብላ ዝደሊ፣ I'm really glad ካብ ፖለቲካ ውፅእ ኢለ ገለ ነገር ክገብር፣ ምክንያቱ ብዙሓት ናተይ ኦዲየንስ ክሪቲሳይዝ ዝገብሩኒ እዮም። እቲ ኩሉ ትገብረልና ዝነበርካ ቀደምሲ ገዲፍካዮ ማለት ድዩ ገለ ይብሉኒ እዮም ብዙሕ ግዜ፣ ብፍላይ ብውልቀይ ብዙሕ እዮም ዝፅሕፉለይ ከምኡ። ኣነ ኸ እንታይ ኢለ ኩሉ ዝበሃል ኢለ ዝገደፍኩ ኣርእስቲ የብለይን። ሕጂ if you miss that go back ይብሎም ነይረ፣ ግን ኣይቀበልዋን እዮም። ሕጂ በፂሕካዮ ዘለኻ ኣብዚኣ ዘለኻ ኣብዛ ሕጂ ጀሚርናያ ዘለና ኣብዛ ቻነል እዚኣ ከዓ ክትንክፈክ ኣይገድፈካን እንዲ ኣነ እሱ ንባዕሉ ይናፈቆ ስለ ዝኾንኩ እቲ ዝነበረ መደባት ሽዑ ኩርናዓት እናቐየርና ኣንግላት እናቐየርኩ ገለሲ ሸዓ ይገድፈካን እዩ። ኣብዚኣ ኣብ ሰሙን እቲ ዝጥዕመካ ማለት እዩ ምስቲ ስራሕካ ዘለኻዮ እሞ ቢዚ ስኻ ስለ ዝኾንካ ናይዚኣ ኣበርክቶ ስለ ዝኾነት I think ዝያዳ ውልቃዊ ዕቤት፣ ማሕበራዊ ኩነታት ናይ ህዝብና ካብ ፖለቲካ ወፃኢ ክገብር ደስ ብለኒ። ነዊሕ እዋን ገይረ ኣይገበርኩን ከምኡ። ስለዚ I miss that። ገለ ክፋል ነቲ ሕብረተሰብናስ ካብ ፖለቲካ ወፃኢ ክርበሉ ንኽእል መንገዲ። እዚኣ እናመራሕኩ በቲኣ እናበልኩ ሓድሽ ሓድሽ ሓሳባት እንዳምፃኹ ኮላቦሬሽን ኣብ ሕብረተሰብና ዘይትረአ ነገር እንተላ ከምዚኣ ኣላ። ኣብዚ ኣነ ኣብ ናተይ ደረጃ ዘለዉ ዩቱበርስ ኣብ ካልእ ዓለም ክሪኦም ከለኹ they always have this collaboration። ነናትካ ስራሕ ትሰርሕ ግን ኮላቦሬቲቭ ድማ ነቲ ህዝቢ ካብ ክልቲኡ ፐርስፔክቲቭ ክትበሉ ትኽእል ነገር ምግባር እውን ሓደ ፅቡቕ ተበግሶ ክኸውን ይኽእል እዩ። ስለዚ ሓደ ገለ ደቃይቕ ክህበካ፣ ሶሪ ኣድኪመካ ኸውን ኢሎም መዓልቲ ከም በዓል መደብ መጠን ንእሽተይ ምስኣ ትኸይድ ማለት እዩ። ኣብዛ ስታይ እቲ ሰብ ወላ ክዝረበሉ እውን ቀኒ እንድዩ፣ ናይ ኮርፖሬሽን ፎርማት ገለ ዝሓለፈ እውን ንእሽተይ ትንክፍ ኣቢልናዮ ዝነበርና፣ ወላ ኣብቲ ናተይ ዩቲዩብ እውን ትንክፍ ኣቢልያ ዝነበርኩ፣ ንሱ ኣፍልጦ ብዙሕ ይጎድሎ። ሶ ዛት ቁሩብ ቴረር ይሕዞ እዩ እቲ ሰብ ብሓንሳብ ንምስራሕ ዝበልካዮ ማለት እዩ። ኮላቦሬሽን ሲ ኣብዚ ዩቲዩብ ጥራይ ዘይኮነ ወላ ሓፈሻዊ እቲ ኢንቨስትመንት ሲ ይሕዞ እዩ። ሓፈሻዊ ሕጂ ንእሽተይ ጥቕስ ኣብላ ናቱ ጥቕምታት፣ ገለ ነገራት ኣቢልናስ ብኣኣ ክንዓጽው። እወ፣ ብሓፈሻ እታ ንበይና ኣርእስቲ ገይርና እኳ እንተንርእያ እውን ደስ ምበለኒ፣ ግን እንታይ ምበልኩ፣ እቲ ብሓባር ምስራሕ መተካእታ የብሉን። ከምዚ ብዙሕ ዲቤት ትገብረሉ፣ ተውርደሉን ተደይበሉን ኣይኮነን። ብሓደ ምስራሕ ኣገዳሲ እዩ፣ ግን እቲ ብሓደ ምስራሕ ድማ ናይ ብሓቂ ብዕዋቲ መንገዲ ክኸውን ክኽእል ኣለዎ። ሓደ ካብቲ ኣነ ኣብ ሚድያ ንነዊሕ ስለ ዝጸናሕኩ፣ ብዙሕ ናይ ሓባር ዓወት ብዝብል ሽም ዝመጸ ትካላት ኣሎ። And ንብዙሕ ሰብ በዲሉ እዩ። ሕጂ እቲ ሰብ ማራ እዩ ተጎዲኡ ዘሎ። I don't think እቲ ሕብረተሰብ ብሕጂ ካልእ ተወሳኺ ጉድለታት ክጻወር ዝኽእል። ክጻወር ይኽእል ማለት ዘይኮነስ፣ እቲ ትራስት ጠቕላላ ክስበር ይኽእል እዩ። And that's gonna hurt እቲ ሶሳይቲ ናትና። ስለዚ whatever happens፣ ናይ ብሓቂ ብሓላፍነታዊ መንገዲ ክግበር፣ ግሉጽነት ብዘለዎ መንገዲ፣ ነቲ ሰብ ዘሎ ኩሉ ነገር ኣጻዕዲኻ ነጊርካ፣ ሪስክታት ናቱ እናገለጽካ፣ ኩሉ ነገር ምግባር እቲ ዝበለጸ እዩ። ግን ኣልቲሜትሊ ኣብ መወዳእታ ቢዝነስ ክሳራ ምውዳቕ ኣካል ናይቲ ቢዝነስ እዩ። ምናልባት ሎሚ ብዙሕ ብዛዕባ ዓወታት ናተይ ተዛሪብና ኣለና። ኣብ ዝቕጽል ውድቀታት ናተይ እንድሕሪ ኣርእስቲ ጌርና ብዛዕባኡ ብዙሕ ክዛረብ ደስ ይብለና። It's not just ዓወታት ጥራይ ኣይኮነ ሰለብሬትድ ክኸውን ዘለዎም፣ ውድቀታት ብዙሕ ግዜ ጌጋታት ከጋጥሙ ከም ዝኽእሉ እንካብ ጌጋታት ክትመሃር ትኽእል ኢኻ። ያ፣ so ግን ናይ መወዳእታ ግን እቲ ዝዓበየ ፒክቸር ናትና ብሓባር ናይ ምስራሕ ባህሊ ከነማዕብል ኣለና። ግን ሞደርን ዝኾነ ብሓባር ናይ ምስራሕ ባህሊ ክምዕብል ኣለዎ። ካብ ኡጋንዳ ብዙሕ ቪድዮታት ይርኢ ኣለኹ። ተስፋ ዝህብ እዩ። ብሓቂ፣ I know እቲ ገለገለ ሕብረተሰብ ስኬፕቲካል እዩ፣ ብዓይኒ ጥርጥር እዩ ዝርኢ። ገለገለ ሰብ ኣሎ፣ እቲ ምጥርጣር ብራንድ ናቱ እዩ። ከምዚ ንሓድሽ ነገር ምድኻም ናቱ ብራንድ ኣብኡ ዘበለ ሰብ ኣሎ። ንሰብ ይጠቅም ኣለኹ ኢሉ ኩሉ ግዜ ከምዚ ኣሉታዊ ገጽ ጥራይ ክርኢ፣ ነቲ ነገር ብቐረባ ክፍትሾ ከይፈተነ ናብ ነቐፌታን ናብ ገለን ዝኸይድ። ነቐፌታ ብሓፈሻ ግን ኩሉ ሕማቕ ማለት ኣይኮነን። ንገሊኡ ነቲ ስራሕ ዘብስሎ ነቐፌታ ስለ ዝኾነ ጽቡቕ እዩ። I mean፣ እቲ we are on the process of it and everybody እዚኣ ሕጂ ሓፈሻዊ ክንቅጽላ፣ እታ ተንኪፍናያ ኣለና እንዲና፣ ሓንደ ምሉእ ናታ ክሳይ ክንገብረላ ኢና። ዝኣክል እውን ሎማዓንቲ ተዛሪብና፣ ኣዳኺመካ መንጎ፣ ካብቲ መንጎ ስራሕ ኦቨር፣ ንስኻ ትሰርሖ ኦቨር ክሳይ፣ ካብኡ እውን ሒዘካ እየ። ክቡራት ተኸታተልቲ ናይዚ ቻነል፣ ንሎሚ እዚ ዝጸንሐ እስኪ ከመይ ርኢኹሞ? ዝተፈላለየ ርእስቲ ክንፍትሽ ፈቲና ኢና። ብናቱ ናይ ጆርጆ ድራር ናቱ ህይወት ማለት እዩ። ኣመኽንየ ቁሩብ ከኣ ናብቲ ዕጽፍ ዕጽፍ እንዳበልኩ ከኣ ገለገለ ነገራት ብዙሕ ተማሂርና ክንከውን ኣብዛ ቪድዮ እዚኣ ተስፋ ይገብር። ጆርጅ ሓወይ፣ ቴንክ ዩ ንግዜኻ። ተባብዕዎ ኸኣ ንሜሮን፣ ንሜሮን ብዙሕ ስራሕ እንድሕር ኣተባቢዕካዮ ዝዓቢ፣ ካልእ ግዜ ኣብ ሰሙን ሓደ ግዜ ዲና ክንገብሮ፣ ካብኡ ንላዕሊ ድዩ ቀስ ኢልካ ክግበር ዝኽእል እዩ። ዝያዳ እቲ ስራሕ ንስኻ ርኢኻ፣ ኣነ ከም ዝመስለ ጽዑቕ ስራሕ ስለ ዘለኒ፣ ግን ከም ዝብለካ፣ this is also part of me፣ ነዊሕ እዋን ገዲፈዮ ዝነበርኩ ስለ ዝኾንኩ፣ ኣብዚ ከበርክት ደስ ዝብለኒ እዩ። ካባይ ወጻኢ እውን ካልእ ነገራት ክንገብረሉ ዝግበረሉ መንገዲ እንተሎ፣ ካባይ ንላዕሊ ብቕዓት ዘለዎም ሰባት ኣለዉ እውን ኣብዚ ናይ ውልቃዊ ዕቤት ክሕግዘካ ሰባት ኣነ ዝፈልጦም፣ ንዑ ክሰርሑ ዝኽእሉ፣ ንዑ ኣበርክቶ ክገብሩ ዝኽእሉ፣ ካብቲ ፖለቲካ ቁሩብ ትለይ ነቲ ፖለቲካ ዝበዝሖም ሰባት ካልእ ነገራት ምግባር እውን ኣገዳሲ ኮይኑ ይስምዓኒ። ንሕጂ ግን ንሎሚ የቐንየለይ ኢለካ ኣብዚ ክዛዝም ደስ ይብለና ነው። እሺ፣ ክቡራት ተኸታተልቲ፣ ኣብ ኔክስት፣ ኣብ ዝቕጽል የራኽበና እናበልኩ፣ ቴንክ ዩ፣ ቻው። ጆርጅ ሓወይ፣ ብሩኽ ለይቲ።